بسم الله، الحمد لله رب العالمين، حمدا كثيرا طيبا مباركا فيه. والصلاة والسلام على رسول الله صلى الله عليه وسلم. أما بعد، فالسلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት ኣብ ኩሉ ኩርናዓት ዓለም ትርከቡ፣ سلام الله عليكم ورحمة الله وبركاته። እምበኣርከስ إن شاء الله كتاب صفة صلاة النبي صلى الله عليه وسلم، أسأل الله سبحانه وتعالى أن يعلمنا علما نافعا. ኣላህ ስብሓነሁ ወተዓላ እቲ ዕልሚ ንዕለሞ ኣብ ተግባር ክነውዕሎ إن شاء الله እንዳተመነኹ ዱዓይ እንዳገበርኩ፣ إن شاء الله ሎመዓልቲ እቲ ደርስ ክታብ ክንቅጽል ኢና። إن شاء الله ኣብቲ ፈስል ዘለናዮ ወይ ከዓ ምዕራፍ ዘለናዮ እንታይ እዩ? ሼኽ رحمه الله እንታይ ኢሎም? أركان الصلاة وواجباتها وسننها. إن شاء الله ብዛዕባ أركان الصلاة ክኸውን እዩ ሎመዓልቲ ትምህርትና። እቲ ሰላት ኣርካን ኣለዎ። እቲ ኣርካን ክንፈልጦ ናይ ግድን ይኾነና። ንምንታይ ኣብ ሰላት ኣርካን እንተ ደኣ ፈሊጥና፣ ወዋጅባት እንተ ደኣ ፈሊጥና፣ ሱነን እንተ ደኣ ፈሊጥና፣ ሩክን እንተ ገዲፍና እንታይ ክንገብር ኣለና? ዋጅብ እንተ ደኣ ገዲፍና እንታይ ክንገብር ኣለና? ወሱነን ከ እንታይ እዩ ዝብል ናይ ግድን ይኾነና ኣብ ሰላት ከለና ክንፈልጦ። ንሰላት ንምንታይ أهم شيء ብዛዕባ ሰላት ኢና ዘለና። ስለዚ أركان الصلاة، ذكروا أهل العلم أركان الصلاة إلى 14، 14 ዝኸውን ኣርካን ናይ ሰላት ኢሎም ዘኪሮም። ካብኡ ሓደ ናይ መጀመርያ ሩኩን القيام ይብልዎ፣ لمن استطاع፣ ኣብ استطاع ዘለዎ ኣብ ዝኽእል ጠጠው ኢልካ ክትሰግድ ናይ ግድን ሩክን እዩ። وكذلك ፈርድ ክኸውን ከሎ ማለት እዩ። إن شاء الله ዲቴይልስ ሞር ክንሪኦ ኢና። ስለዚ قيام في الاستطاعة፣ ዳሕራይ تكبيرة الإحرام፣ ብምቕጻል قراءة الفاتحة፣ ድሕሪኡ ርኩዕ፣ ዳሕራይ ካብ ርኩዕ ምምላስ፣ ተመሊስካ ጠጠው الاعتدال ክትገብር፣ ዳሕራይ اطمئنان ክትገብር ማለት እዩ። سمع الله لمن حمده ኣብኡ ዘለና ቅያም ማለት እዩ። ድሕሪኡ ንሱጁድ ክትኸይድ፣ ኣብ ሱጁድ ኬንካ እንታይ ክትገብር? ሱጁድ በቲ ሸውዓተ ኣካላት ነቢ عليه الصلاة والسلام ዝበልዎ፣ ግንባርና ምስ ኣፍንጫና፣ ክልተ ኢድና፣ ክልተ እግርና፣ وكذلك ኩሉ ግዜ ይጠፍኣኒ እዚ ብርክኻ፣ ያ ብርኪ፣ ክልተ ብርክኻ ወክልተ እግርኻ ጌርካ ኣብ ሱጁድ ክትኸውን፣ ሸውዓተ ኣካላትና ሱጁድ ክንገብር። ዳሕራይ ካብ ሱጁድ ንክትምለስ ተመሊስካ ከኣኒ ኣብ ሰጅደቴን ኮፍ ክትብል፣ ዳሕራይ መሊስካ ንሱጁድ ክትኸይድ። نعم፣ نعم፣ ዳሕራይ تشهد الأخير፣ صلاة على النبي صلى الله عليه وسلم ብምቕጻል ኣተሕያቱ ናይ መጨረሻ። ዳሕራይ اطمئنان ሩክን እዩ። اطمئنان ማለት ዝግ ክትብል፣ عدم ምህዋኽ ዘይምህዋኽ፣ ዝግ ክትብል ኣብ ዝኾነ እዚ ኩሉ ኣርካን። ዳሕራይ ብምቕጻል፣ نعم፣ الترتيب፣ ኩሉ በቢ ተርቲብ ናቱ ስቴፕስ ሓልዩ ኣብ ሰላት ክትመጽእ። እዚ ኩሉ እዚ إن شاء الله ቀስ ኢልና ክንሪኦ ኢና፣ ብሸርሒ ክንሪኦ ኢና። ሕጂ ካብቲ ኣርካን፣ ኣርካን ማለት እንታይ ማለት እዩ? መጀመርያ እቲ ሩክን ማለት ከምዚ ሓደ ገዛ ብዘይ ሩክን ናቱ ወይ ከዓ ዓንዲ ማለት እዩ። ዓንዲ ገዛ ጠጠው ዘይብል ወይ ከዓ ገዛ ዘይከውን። كذلك እቲ ዒባዳ ከዓኒ ሩክን ኣለዎ። እቲ ሩክን እዚ እንድሕር ደኣ ተሪፉ ሰላት እንታይ ይኸውን? ቫሊድ ኣይከውንን እዩ ማለት እዩ። ቫሊድ ኣይከውንን እዩ። ናይ ግድን እንታይ ትኸውን? እቲ ሩክን ከተምጽኦ ክትኽእል ኣለካ። ስለዚ እዚ ኣርካን እዚ ናይ ግድን ከተምጽኦም ክትኽእል ኣለካ፣ እንተ ደኣ ትኽእል ከንካ ማለት እዩ። ኩሉ ግዜ ክእለት እንተ ደኣ ደይትኽእል ከንካ፣ ካብ ዓቕምኻ ንላዕሊ ደይትኸውን እንተኾይኑ፣ ሓደ ሓደ እንታይ እዩ ዝብለሉ ነገር ኣሎ። ከም ቅያም እንተ ደኣ ዘይትኽእል ኮንካ፣ ነቢ ዓለይሂ ሰላቱ ወሰላም ከም ዝበልዎ ንሓዲስ ኢብን ዕምራን፣ እንተ ክኢልካ ጠጠው ኢልካ ስገድ፣ እንተዘይከኣልካ ኮፍ ኢልካ፣ እንተዘይክኢልካ ከዓኒ ብጎንኻ ወይ ደቂስካ። ስለዚ ሓስብ እስቲጣዓ። ስለዚ እዚ ኣርካን እዚ እንሻኣላህ መጀመርያ ሕጂ ኣልቅያም እዩ። እዚ ቅያም እዚ የቁል ሸይኽ ረሒመሁላህ፣ والأركان جمع الركن، والركن في اللغة جانب الشيء والأقوى، ولهذا نسمي أربعة هذه ركنا لأنها أقوى جانب في الجدار. ከም ዝበልክዎ እዚ መንደቕ፣ ያኒ ብዘይ ሩክን ወይ ከዓ ከምዚ ዓንዲ ናይ ገዛ። ስለዚ ናይቲ ሰላት ወይ ከዓ ኣብቲ እስጢላሕን ክንሪኦም ከለና ግን እንታይ እዩ? فأركان العبادة ما يترتب منه العبادة، يعني ما هي العبادة التي تترتب منها ولا تصح بدونها። ናይ ግድን ክመጽእ ዘለዎ ነገራት ሩክን ተባሂሉ ይጽዋዕ። ስለዚ እዚ ኣርካን እዚ ከምዚ ዝገለጽክዎ ካብቲ ቅያም ኣሎ፣ ተክቢረት ልኢሕራም ኣሎ፣ ቅራኣት ልፋቲሓ ኣሎ፣ ርኩዕ ኣሎ፣ ኢላ ኣኽሪሂ። እንሻኣላህ ሓደ ብሓደ ዲቴይልስ እንዳገበርና ክንሪኦ ኢና። እዚኣቶም ኣብ ሰላት ናይ ግድን ከተምጾም ክትኽእል ኣለካ ወይ ከዓ ክንገብር ኣለና። ነዓም። ሓደ ሓደ ሕቶ ይመጽእ እዩ። ስብሓንላህ፣ ሼክ ክምልሶ እዩ ጽቡቅ ገይሩ። ብዚ እንታይ ይብሉኻ ሲ እቲኦም ኣህለል ቢዳዕ ወይ ከዓ እቲኦም ኣብ ቢድዓ ዘለዉ ሰባት፣ ኣስኣል ኣላህ ስብሓነሁ ወተዓላ ካብቲ ዘለዎ ክወፁ። ኩሉ ግዜ ኣሕዋተይ፣ ኣሓተይ፣ ልብና እንተ ደኣ ንሱና ከፊትና፣ ንተውሒድ እንተ ደኣ ብልብና ተዓሊምናዮ፣ ሰሚዕናዮ፣ ብዘይ ጽልኢ፣ ሓደ ሓደ ሕቶ፣ ያኒ ናንሰንስ ዝኾነ ሕቶ ትሰምዕ። ንምንታይ? ከም ክትዕልም ከለኻ ወይ ክትሰምዕ ከለኻ፣ التوحيد يعني ينقسم إلى ثلاث ኢልካ እንድሕር ተውሒድ ክትዕልሞም ደሊኻ፣ ገለ ገለ እቲ ጽልኢ ወይ ከዓ ብዘይ ምፍላጥ፣ ኣነ እንታይ ይብል፣ ብዘይ ምፍላጥ እዩ። ብሕልፊ ብሕልፊ ኣብ ዓድና ይኹን ከምዚ ቋንቋና ተዛራባይ ይኹን ብዘይ ምፍላጥ ሲ፣ እቲ ጽልኢ ናይ some reason ተውሒድ ዝዕልም ሰብ ወይ ከዓ ናብ ተውሒድ ዝጽውዕ ሰብ ሲ ከምዚ ገና ንገና እንታይ ገይሮሞ፣ ብሎክ ገይሮሞ። እዚኣቶም ነቢ ኣይፈትዉን እዮም፣ እዚኣቶም ናትና ተኸተልቲ ይኮኑን፣ እዚኣቶም፣ እዚኣቶም ኢሉ እቲ ሰብ ሕጂ እንታይ ይኸውን? ብሎክ ይኸውን ካብቲ ክትሰምዕ። ስለዚ ሓደ ካብቲ ሕቶ እንታይ ይመጽኣካ? ንምንታይ ኢኹም ንስኹም ሲ ተውሒድ ኣብ ሰለስተ ትኸፍልዎ? ሩቡብያ፣ ኡሉህያ፣ ኣስማእ ኣላህ ወሲፋት ኢልኩም ሲ ካበይ ኣምጺኹሞ እዚ? ኢሎም ይሓቱኻ ኖ። ሕጂ ልክዕ ከምዚ ግን ኣይፈለጡን ወይ ከዓ ዘይምፍላጥ ወይ ከዓ እቲ ከም ዝበልክዎ ካብ ስምዒታት፣ ካብቲ ከምዚ to be honest ወይ ከዓ ክሊር እንተ ደኣ ኮይና ተዓባብያ ወይ ከዓ እቲ ዝነበርናዮ ቦታ ከምኡ እዩ። ከይፈለጥካዮ ከለኻ ሸይኽ ልእስላም ከምዚ እዮም፣ ካብ ዲን ሓታ ከምዚ እዮም፣ ከምዚ እዮም ኢልካ ከይፈለጥካዮም እንከለኻ፣ ከይተዓለምካ ከለኻ፣ እቲኦም መሻይኽ ናይ ምጽላእ፣ ወቲ መንሃጅ ናይ ምጽላእ፣ ገና ፍልጠት ከይበልካ። ግን እንተ ደኣ ልብኻ ሸርሕ ጌርካ፣ ኦፕን ጌርካ፣ ነቲ ሓቂ ክትቕበል እንተ ደኣ ተበጊስካ ወይ ከፊትካዮ፣ ኣላህ ስብሓነሁ ወተዓላ እንታይ እዩ? ይውፍቐካ እዩ ነቲ ሓቂ፣ ነቲ መንገዲ ናይ ኣንብያ፣ እቲኦም መንገዲ ናይ ሩሱል ዝመጽዎ ተውሒድ። ኣላህ ስብሓነሁ ወተዓላ ንኣንብያ ክሰዶም ከሎ፣ ኣንብያ ዝሰደድናዮም ሲ እንታይ እዮም? ኢላ ሊያዕቡዱላህ፣ ኣላህ ስብሓነሁ ወተዓላ ክግዛኡ፣ ካልእ ኣይኮኑን ሰዲድዎም ኣላህ ስብሓነሁ ወተዓላ ንኣንብያ። ስለዚ እዚ ዓይነት እዚ ጽልኢ ዝመልኦ ከምዚ ሕጂ የዝኩሩኒ ሸይኽ ኢብን ዑሰይሚን ኣብ ሓደ ክቱብ ናቱ ይዝክር፣ ሓደ ሲ ኢሉ ሓደ ሓደ ግዜ ሕክማ የድልየና ካብቲኦም ተውሒድ ዝተመሃርና ሰባት እንተደለና፣ ንተውሒድ ንጽውዕ፣ ንመንሀጅ ሰለፍ ሳልሕ ንጽውዕ ሰባት ሕክማ የድልዮ እዩ። ሕክማ የድልዮ ንምንታይ? ከም ዝበልክዎ ብዙሕ ነገር ከምኡ ብኡ ስለ ዝመጻና፣ ካሰተን ብኡ እንድሕር መጺኻ፣ ክትዝክሮ ክትኽእል ኣለካ። ከመይ ጌርካ ንስኻ ካብቲ ዓይነት እቲ መንሃጅ ወይ ከዓ ካብ ሱፊዝም ይኹን ካብቲ ኣህለል ቢድዓ ዝኾነ መንገዲ ከመይ ኢልካ ከም ዝወጻኻ ዘኪርካ፣ ቁሩብ ሕክማ ጌርካ፣ ኣላህ ስብሓነሁ ወተዓላ ነቲኦም ጠፊኦም ዘለዉ ወይ ነቲኦም ጉጉይ ኣረዳድኣ ዘለዎም ኣብዚ ናይ መንሃጅ ሰለፍ ከመይ ጌርካ ክትጽውዖም ክትኽእል እንታይ ክትኸውን ኣለካ? ሕክማ ወሸፈቃ ወራሕማ ነቲኦም ዘይምፍላጥ እዩ። ክንደይ ኣሕዋትና መተዓቢትና ብዘይ ምፍላጥ እዚ መንሃጅ እዚ ይጸልእዎ። ንምንታይ? ከምቲ ዝሓለፍናዮ ስለ ዘለዉ ስቲል እዩ። እዚኦም ኣይተብልዎም፣ እዚኦም ከምዚኦም፣ ሓታ እዚኦም፣ እዚኦም ከምዚ እናበለ እቲ ሰብ እንታይ ይገብረካ? ብሎክ ይገብረካ። ዓላ ኩሊን እዚ ስዑዲ ኣብ ቱርክያ ይኸይድ እሞ ሓደ ካብቲኦም ኢማም ናይ መስጅድ ሲ ንሸኽ እብን ዓብዱልውሃብ፣ መሓመድ እብን ዓብዱልውሃብ ሲ ከምዚኦም፣ ከምዚኦም፣ ከምዚኦም ኢሉ ሲ ክጻረፍ፣ ከም ዝበልክዎ፣ ከምዚ ሕማቕ፣ ብዘይ ምፍላጥ፣ ጽልኢ ዝተወረሰ ሰብ ብዘይ ምፍላጥ ብጽልኢ ኣሎ፣ ኖ? ሕጂ ይጸርፎም፣ ይጸርፎም። ሕጂ እዚ ስዑዲ እንታይ እዩ? ስብሓንላህ፣ ሕክማ፣ ومن يؤت الحكمة فقد أوتي خيرا كثيرا። ሕክማ ዝረሃቦ ኣላህ ስብሓን ወተዓላ ኸይር ብዙሕ ዝሃቦ እዩ ይብል ኣላህ ስብሓን ወተዓላ። ሕጂ እንታይ ገይሩ? ክታበ ተውሒድ ሲ እቲ ናይ መጀመርያ ሙጀለድ ወይ ከዓ እቲ መጀመርያ ፔጅ ዘሎ፣ እቲ ኣውተር፣ እቲ ዝጸሓፊኡ መን እዩ ገለ፣ ንዓ ቀዲዱ ንጽባሒቱ መጺኡ ኣንታ ሸኽ ኢልዎ፣ ኣነሲ ስለ ዘይተረደአትኒ እዚኣ ክታብሲ፣ ኪዳ በጃኻ እዚኣ ወይ ከዓ ኣንቢብካ ያኒ ከተረድኣኒ ከመይ ምዃና እዚኣ ክታብ ከዓ ክትነግረኒ። هو يعلم، هو أراد أن يعلم هذا الشخص። ሕጂ ግን بالتي هي أحسن፣ በቲ ናቱ እስሉብ ዓጂብ ዝኾነ ገይሩ ሂብዎ እዚኣ ክታብ። ዳሕራይ ክታብ ሰብኣይ ቀሪእዋ ኣቢልዋ ንጽባሒቱ ወይ ሰሙን ዓላ ኩሊን ከይዱ ምስ ሓተቶ ኢልዎ፣ هذا الكتاب يعني أفضل ما قرأته ኢልዎ። ዝበለጸ ብዛዕባ ተውሒድ ኣላህ ስብሓነሁ ወተዓላ ከመይ ገይሩ ገሊጽዎ፣ ያዕኒ استغربت ኢልዎ። ስብሓነላህ ኢልዎ። እሞ እዚ ደኣ እሞ እቲ ቅድሚ ሰሙን ትጸርፎ ዝነበርካ ሼኽ መሓመድ ዓብዱልውሃብ ትብሎ ዝነበርካ ንዕኡ ዝኸተቡ ሸኽ እንድዮም ደኣ እዚ ኢሎም። ዳሕራይ ነብሱ ተመሊሱ፣ እሞ ኣነ ብጌጋ እየ ነይረ ኢሉ። ዳሕራይ ይቃል ሓታ ንስዑድያ ወሲዱ ምሂርዎ ይብል። ካብቲኦም ዓበይቲ ዑለማ ዝመጸ ዘረባ ዝሰማዕናዮ ወይ ከዓ ዝቐራእናዮ እዩ ዝዘረበኩም ዘለኹ። ስለዚ እንታይ ይብሉኻ? ንምንታይ እየ ዘረባ ዝምጽዮ ሲ? ካብቲ ኣርካኑ ሰላት ኢልካስ ካበይ ኢኻ ኣምጺኻዮ? እንታይ እዩ ደሊል? ከምቲ ዝበልኩዎም፣ التوحيد ينقسم إلى ثلاثة أقسام ክትብሎም ከለኻ ከምዚ ኣይቅበሉኻን እዮም። ተውሒድ ተውሒድ እምበር ሩቡብያ ኡሉህያ ዝበሃል የለን ይብሉኻ። ንምንታይ እዩ? እቲ ዓደም العلم ኣሎ፣ ካልእ ከዓ እቲ ከም ዝበልክዎ ካብ ጽልኢ እተበገሰ ክሰምዑኻ ስለ ዘይክእሉ። ግን the same thing ኣብ ፍቅህ ክትመሃር ከለኻ ኣርካኑ ሰላት ኢልና ንመሃር ኣለና። The same thing ኣርካኑ ሰላት ኣሎ፣ ዋጅባት ሰላት ኣሎ። ኣብ ክንደይ ይምቀል? ገለ ዑለማ ስጋብ 14፣ ገለ ዑለማ ይኸዱ። እንታይ እዩ እዚ? ካብ ምንታይ እዩ ተበጊሱ? እዚ ንክትፈልጥ እንታይ እዩ ዕልሚ ምስ ዑለማ ክትቀርብን ዑለማ ከ ብዛዕባ እዚ እንታይ ይብሉን? يقول الشيخ ابن عثيمين رحمه الله: الجواب على ذلك أن نقول أن العلماء رحمه الله تتبعوا النصوص واستخلصوا منها هذه الأحكام። ስለዚ እቲኦም ዑለማ እቲኦም ግዜኦም ዝሃቡ፣ ረቢ ዝወፈቖም፣ እቲኦም ዓበይቲ ከኣኢማ ቅድሚኦም ዝነበሩ እቲኦም ዑለማ ነዚ ኡማ እንታይ ዝገበሩ? تتبعوا هذه الأحكام። ቁርኣን ዲቴይልስ ምስ ከዱ፣ ሱነን ሓደ ብሓደ ምስ ከዱ እንታይ ረኺቦም? እቲ ነቲ ጣልብ ልዕልም እንታይ ክኾኖ፣ ኢዚ ክኾነሉ ምእንቲ ኢሎም እንታይ ገይሮሞ? እዚ ሩክን እዩ። ሩክን ከዓ ንምንታይ እዚ ናይ ግድን ክትገብሮ ዘለካ ነገር ስለ ዝኾነ ኣብዚ ቁርኣን ኣብ ሱና ከምዚ ከምዚ መፂኡ ስለ ዘሎ እዚ ካብቲ ኣብ ሩክን ጌርና ኣብቲ ካታጎሪስ ናይ ሩክን ነእትዎ። ዋጅባት፣ ዋጅባት ሓደ ሓደ ግዜ ከዓኒ እንተ ደኣ ጌርካዮ ናይ ግድን ስጁድ ሳህው ዘድልዮ ነገር ሊቁን ነቢ ስ ሰለም ዝረስዕዎ ወይ ከም ዝገበርዎ ኢሎም ተተብዑ ገይሮም ኣብቲ ኣሓዲስ ኣብቲ ቁርኣን ተሓረ ዋጅባት ኢሎም ከዓ ከምዝን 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 ገብሩ። ዓላ ኩል እንቶም ዑለማ ነቲ ንሱስ ምስ ረኣይዎ፣ ምስ ተታብዕዎ፣ ምስ ቀርእዎ፣ ምስ ፈሃምዎ፣ ዳሕራይ እንታይ ገይሮም? ካብዚ ነገራት እዚ ኣይወፅን እዮም ኢሎም ነቲኦም ተምሃሮ ድሕሪኦም ዘለዉ ኢዚ ንክገብሩሎም ዘውፅዎ ሓደ ካብቲ እንታይ ካሪክለም ወይ ከዓ መንሃጅ ናይ ትምህርቲ እዩ እምበር ካልእ ኣይኮነን። እቲ ኣርካን ምባል፣ እቲ ዋጅባት ምባል፣ ሱነን ምባል፣ እቲ ቁፅሪ ምሃብ እንታይ እዩ? እቲኦም ዑለማ ብዙሕ ዝፀዓርዎ ዝደኸምሉ ኣብዚ ቦታ እዚ ዘቐመጥዎ እዩ። يقول الشيخ رحمه الله: منها هذه الأحكام، ورأوا أن النصوص تدل عليها فألفوها من أجل تقريب العلم على طالب العلم، ولا شك في أن في هذا تقريبا للعلم. እዚ ከዓ رحمهم الله ረቢ ስብሓነሁ ወተዓላ ኣጅሪ ይኽተበሎም እቶም ዑለማ፣ እቲ ጻዕሮም ንዓና ነቶም ተምሃሮ ይኹን ድሕሪኦም ዝነበሩ ካብቲ ቅድም ጀሚርካ እቲ ኣርካን ኢሎም ዝኸፈልዎ፣ እቲ ዋጅባት ኢሎም ዝኸፈልዎ፣ ሱነን ኢሎም ዝኸፈልዎ፣ እዚ እንታይ እዩ? ነቲ ተምሃራይ ኢዚ ንክኾነ እዩ። ስለዚ እቲ التوحيد ينقسم إلى ثلاثة أقسام ክንብል እንከለና፣ the same thing ክፈቶ፣ ልብኻ ክፈቶ፣ ከምቲ ኣርካን ሰላት ኢልካ ትመሃሮ፣ እዚ ኸኣ ከምኡ the same thing ሓደ እዩ። ንምንታይ? ተተብዕ ምስ ገበሩ፣ እቲ ተውሒድ፣ እቲ ሩቡብያ ኢሎሞ፣ እቲ ሩቡብያ ከ እንታይ ይመስል? እቲኦም ኣህል ቁረይሽ ዝኣምንሉ ዝነበሩ፣ الخالق هو الله، الواجد هو الله سبحانه وتعالى، الرازق هو الله፣ ኣብዚ ኣምኑ ስለ ዝነበሩ ሩቡብያ ኢሎሞ። ስለዚ እቲ ተውሒድ ከኣኒ፣ ኣልኡሉህያ ከኣ ኣልዒባዳት፣ እቲ ንመን ከም ትሰግድ፣ ኣላህ ስብሓነሁ ወተዓላ፣ إن صلاتي ونسكي ومحياي ومماتي لله رب العالمين إلى آخره። ወሲፋት፣ ኣላህ ስብሓነሁ ወተዓላ ኣስማእ ወሲፋት። ስለዚ እዚ ዓይነት እዚ ነቲ ተምሃራይ ክቐለሉ ኢሎም እንታይ ገይሮሞ? ኣኣብ ቦትኡ ኮፍ ኣቢሎምልና። جزاهم الله خير عنا الجزاء እንብሎም ነዚኦም ዑለማ እዚ ዝገበርዎ። ስለዚ ካብቲ ሓደ ሩክን ልቅያም ሩክን ምዃኑ ካበይ ኣምፅኦሞ ክንብል እንተ ደኣ ሕቶ ሓቲትና፣ هذا هو الركن الأول. الدليل قوله፣ ኣላህ ስብሓነሁ ወተዓላ እንታይ ይብል? حافظوا على الصلوات والصلاة الوسطى وقوموا لله قانتين። ኣላህ ስብሓነሁ ወተዓላ حافظوا على الصلوات والصلاة الوسطى وقوموا لله قانتين። وقوموا፣ ጠጠው በሉ። وقوموا لله قانتين። ስለዚ قوموا፣ ስለዚ እዚ ሩክን እዩ። ሰላት ጠጠው ክትብል ትኽእል ኣለካ፣ እንተ ደኣ ትኽእል ኮንካ። ወከዓ ፈርድ እንተ ደኣ ኣለኻ፣ ጠጠው ክትብል ናይ ግድን ይኾነካ። ومن السنة፣ ሱና ከንተርኢና ደሊል ናይ ጠጠው ምባል ኣብ ሰላት ንዝኽእል፣ ኤጌን ኣነ ይደግሞ ኣለኹ፣ ንዝኽእል፣ ንዝሓመመ ሰብ፣ ሓዲስ ነቢ ዓለይሂ ሰላቱ ወሰላም እንታይ ኢሎም እዮም? እንተ ደኣ ትኽእል ከንካ ጠጠው ኢልካ ስገድ፣ እንተ ደኣ ደይትኽእል ከንካ ኮፍ ኢልካ ስገድ፣ እንተ ደኣ ደይትኽእል ከንካ፣ نسأل الله العافية፣ ነቲኦም ሓሚሞም ዘለዉ ረቢ ሽፋ ሃቦም፣ ከከም ክእለት ማለት እዩ። ከከም ክእለትካ እንታይ ይኾነካ? እዚ ዲን እዚ ኤጌን ናይ ግድን ስረኻ ብርእስኻ ኣውጽኣ ዝበሃል ሕጊ የብልናን። لا يكلف الله نفسا إلا وسعها واتقوا الله ما استطعتم። ኣላህ ስብሓነሁ ወተዓላ ብዝከኣለኩም ብትኽእልዎ ጽዒርኩም ኣላህ ስብሓነሁ ወተዓላ ዝበለኩም ተኣዘዙ። ስለዚ ካባኻን ካባይን ዝድለይ እንታይ እዩ? ፈሊጥካ እቲ ኣላህ ስብሓነሁ ወተዓላ ዝኣዘዘካ ከመይ ጌርካ ትፍጽሞ። ስለዚ ሩክን ሓደ ካብኡ ቅያም እዩ። እቲ ቅያም እንድሕር ትኽእል ከንካ ናይ ግድን ጠጠው ትብል። እንዳኸኣልካ ከለኻ ጠጠው እንድሕር ደይበልካ ሰላትካ ኢንቫሊድ እዩ። يعني لا تصح الصلاة። ሰላት ናትካ እንታይ እዩ? ቫሊድ ኣይኮነን። ኣብዚኣ ኣብኡ ከለኹ ኣብ ሱና ክንርኢ እሞ ነቢ ዓለይሂ ሰላቱ ሰላም እንታይ ኢሎም? لعمران بن حصين صل قائما فإن لم تستطع فقاعدا فإن لم تستطع فعلى جنب። رواه البخاري። ነቢ ዓለይሂ ሰላቱ ሰላም እንታይ ኢሎም? ስገድ ኢሎሞ ጠጠው ኢልካ፣ ጠጠው ኢልካ መጀመርያ። እንተ ደኣ ደይትኽእል ከንካ ኸ ኮፍ ኢልካ፣ እንተ ደኣ ደይትኽእል ከንካ ደቂስካ ወይ ብጎንኻ ክትሰግድ ኣለካ። ናይ ግድን እዩ ማለት እዩ። ብዙሕ ግዜ ሕቶ ይመጽእ፣ ካሰተን ኣብ ቀርቢ ዘለና ሰባት ኣብ ኣሜሪካ ይኹን ኣብ ኤውሮፓ ብዙሕ ሕቶ ኣላ ኣብዚ ጉዳይ እዚ። እንታይ እያ? ሰላት ኣብ መኪና እንከለኻ፣ ሓደ ሓደ ሰብ ኣብ መኪና ከለኹ ይሰግድ ይብለካ። ከመይ እዩ? ከዛሊክ ኣብ ኣየር ሰላት ከመይ እዩ? ሕጂ እንሻ ኣላህ ሓታ እቲ ኣብኡ እንከለና እቲ ዕልሚ ክንፈልጥ፣ العلم نور ከም ዝበሃል ፈሊጥና እንሻ ኣላህ ኣብ ተግባር ክንገብሮ። ኣብ መኪና እንተ ደኣ ኣለኻ፣ يقول شيخ محمد صالح العثيمين رحمه الله سئل عن هذه المسألة። ሸይኽ እብን ዑሰይሚን ረሒመሁላህ ተሓቲቶም እንታይ ይብሉ? ኣብ በርናምጅ على نور على الدرب ተሓቲቶም ክምልሱ እንከለዉ ሸይኽ እንታይ ይብሉ? ትኽእል፣ መኪና እንተ ደኣ ከለኻ፣ ሕጂ ስምዑ እቲኦም ኣብ መኪና ንሰግድ ትብሉ ሰባት፣ ኣብ መኪና እንተ ደኣ ኣለኻ፣ ኻሰተን ክትወርድ እንተ ደኣ ደይትኽእል ከንካ፣ ኣብዚ እዋን እዚ ካልእ ሕክሚ ክንዛረብ ኢና። ክትወርድ ደይትኽእል እንተ ደኣ ኮንካ፣ ሕጂ በዚ ጉዳይ እዚ መን ይወፅእ? ድራይቨር እንተ ደኣ ኮንካ፣ ማኪና ናትካ እንተ ደኣ ኮይና፣ ከምዚ ሙዕዘም ኣብ ኣሜሪካ ይኹን ኣብ ካናዳ ይኹን ኣብ ካልእ ካልእ ቦታ ትርከብ ሰብ መኪና ባዕልኻ ትዝውር፣ ክትወርድ ትኽእል እንተ ደኣ ክኢልካ ወሪድካ፣ ሰዋእ ካን ሞል ዲኻ ጠጠው ከተብላ፣ ኣብ ሓደ ፓርኪንግ ዲኻ ጠጠው ከተብላ፣ ኣብ ሓዳይቕ ዲኻ ጠጠው ከተብላ፣ ኣብ ፓርክ ዲኻ ጠጠው ከተብላ፣ ኣብ ዝኾነ በስ ክትወርድ ትኽእል እንተ ደኣ ኮንካ ኮፍ ኢልካ ክትሰግድ ኣይፍቀደካን እዩ። لا يجوز قطعا ኣይፍቀድን እዩ። ኮፍ ኢልካ ክትሰግድ ኣይፍቀደካን እዩ። ስለዚ ክደግሞ እየ፣ መኪና ዘለና ሰባት መኪና ጌርና ወቕቲ ምስ ዝኣቱ፣ ኻሰተን ናትካ ምስ ትኸውን ክትወርድ ትኽእል ኢኻ። ትኽእል እንተኾንካ፣ እቲ ዑዝሪ ናትካ ሜይቢ ማይ ይህሉ ወይ በረድ ይህሉ ወይ ገለ ይኹን፣ ግን ጠጠው ኢልካ ኣብ ሞል ክትኣቱ ትኽእል ተኾንካ፣ ኣብ ጥቓ ዘሎ እንዳ ጋዝ ጠጠው ክትብል እንተ ደኣ ትኽእል ተኾንካ፣ ዓላ ኩሊን ትኽእል መንገዲ ሚንስ ክትጽዕር ክትኽእል ኣለካ። እንተ ደኣ ትኽእል ኮንካ ክትወርድ፣ ኮፍ ኢልካ ኣብ መኪናኻ ምስጋድ ኣይፍቀድን እዩ። ንፈርዲ ኣብ ሱና ይፍቀድ እዩ። ሊኣኑ ነቢ ዓለይሂ ሰላቱ ሰላም ኣብ መገሽኦም ይኹኑ እንታይ ይገብሩ ነይሮም? ኣብቲ ኣድጊ ይኹን ግመል ኮፍ ኢሎም ይሰግዱ ነይሮም። ግን ሱና እዩ። ንሕና ንዛረብ ዘለና ኣብ ፈርዲ እዩ። ፈርዲ እንዳኸኣልካ ጠጠው ክትብል ኮፍ ኢልካ ክትሰግድ لا يجوز፣ ሰላትካ ተቐባልነት የብሉን። ሊኣኑ القيام ركن እዩ። ቅያም ሩክን እዩ። ብምቕጻል መገሻ ኣለኻ፣ መሰለን ኣብ ባስ ኣለኻ። ኦኬ፣ እዚ ባስ እዚ ጠጠው ይብልን ኢሉ፣ ጠጠው ክንብል ኣይንኽእልን ኢና፣ ዋላ ሓንቲ የብልናን ኢሉ። ስኻ ሕጂ ኣብዚ ሜይቢ እቲኣ ሰላት ዙሁር ተኸይና ናብ ዓስር ትኣቱ እንተ ደኣ ኣላ፣ ኣብዚ እዋን እዚ እንታይ ትገብር እንተ ደኣ ደይትኽእል ከንካ፣ እንሻኣላህ ዙሁር መዓል ዓስር ጀምዕ ጌርካ ትሰግደን። ዙሁር መዓል ዓስር ጀምዕ ጌርካ ትሰግደን። إذا كانت صلاة تجمع تجمعهم ثم تصلي። መቕሪብ ከምኡ እንድሕር ከይና ወይ ተኣኽር ትገብር ወይ ከዓ ኣብ ዓስር ናብ ዙሁር ትገብር ወይ ዓስር ናብ ዙሁር ጌርካ ጀምዕ ጌርካ ትሰግድ። እንታይ እዚ ጠጠው ክብል እንተ ደኣ ደይትኽእል ከንካ፣ ጠጠው ክብል ኣይከኣለን፣ በጃኻ ጠጠው በል እንተ ኢልካዮ ኣይሰማዓካን። ስለዚ እንታይ ትገብር? እቲአን ሰላ ናትካ ካብቲ ዝጅምዓ እንተ ደኣ ኮይነን፣ ዝጅምዓ ሰላም ክንደየን ዘለዋና? ዙሁር መዓል ዓስር ኦር ዓስር መዓ ዙሁር ወይ ከዓ መቕሪብ መዓል ዕሻ ኦር ኣልዕሻ መዓ መቕሪብ። ዘይትጅማዕ ፈጅር እያ። ስለዚ እዚአን ወቕቲ እዚአን እንተ ደኣ ኣለዋና፣ እንሻኣላህ ሰዓት ርኢና ጠጠው ኣይብልን ኢሉ ኣሎ፣ ዙሁር ክትሓልፈኒ እያ። ዓስሪ ግን ኣብቲ ቦታ እንተ ደኣ ዝጸንዕ ወይ ከዓ ድኣቱ እንተ ደኣ ኮይነ እንታይ ይገብር? ዙሁሪ መዓ ዓስሪ ገይረ እንታይ ይገብር? ጀምዕ ገይረ ይሰግደን። ኣብ ፈጅር ለይቲ እንዳተጓዓዝና እቲ ንግሆ ኣትዩ ፈጅር ርኪብና፣ እቲ ፈጅሪ ከዓ ጠጠው ምባል ኣቢና፣ ጠጠው ክንብል ኣይከኣልናን። ኣብዚ እዋን እዚ እንታይ ንገብር? فاتقوا الله ما استطعتم። ኣብዚ እዋን እዚ እንታይ ኮነካ? እቲ ናይ ቅያም ዋጅብ ወይ ከዓ ሩኩን يسقط عنك። ንምንታይ? ቁድራ የብልካን። ሕጂ ጠጠው ክትብል ኢኻ፣ ወታ ወቕቲ ትወፅእ ኣላ፣ ጀምዕ ክትገብራ ከዓ ስለ ዘይትኽእል ሓሰብ እስቲጣዕ ሕጂ ትሰግድ ማለት እዩ። ሓሰብ እስቲጣዕ ትሰግድ። ኮፍ ኢልካ ድዩ ጠጠው ኢልካ፣ እንድሕር እንዳኸደት ከላ ጠጠው ኢልካ እንደገና ሓሰብ እስቲጣዕ ጌርካ ትሰግድ ማለት እዩ። ስለዚ ኤጌን ክደግሞ እየ፣ መኪና ትዝውር ሰብ ኣብ ዓዲ እንተ ደኣ ኣለኻ፣ ጠጠው ክትብል እንተ ደኣ ትኽእል ከንካ፣ ንዓኻ ኣብ መኪናኻ ኮፍ ኢልካ ክትሰግድ هذا لا يجوز قطعا። هذا يفتي علماء ሸክ መሐመድ ሳልሕ ኣልዑሰይሚን፣ ሸክ ዓብዱልዓዚዝ ቢን ባዝ رحمه الله፣ ሸክ ሳልሕ ፈውዛን፣ ኩሎም እዚኦም ኩሎም ዑለማ ፈትዋ ናቶም ክትወርድ ትኽእል እንተ ደኣ ኮንካ፣ ሰላት ኮፍ ኢልካ ኣይፍቀድን እዩ ንፈርዲ። ሕጂ ናበይ መስኣላ ንኺድ? ናብ ኣየር ንኺድ። ኣብ ኣየር እንከለና፣ ነዓም፣ ኤግዛምፕል፣ እንተ ደኣ ጠጠው ኢልና ክንሰግድ ንኽእል ቦታ እንተ ደኣ ኣሎ፣ ሓደ ሓደ ኤር ሜይቢ ይህሉ ይኸውን። እዚ خلاص خرجنا عن الخلاف፣ ሽግር የለን፣ ጠጠው ኢልካ ትሰግድ፣ ما فيها إشكال። ወላኪን ጠጠው ክብል ኣይከኣልኩን ዝብል ሰብ እንተ ደኣ ኣሎ ግን ከመይ ገይሩ ይሰግድ? إن شاء الله يقول شيخ ابن عثيمين رحمه الله፣ ጠጠው ይበል። ቂብላ እንተ ደኣ ኣምኪንዎ ክፈልጥ ናብ ቂብላ የተጅህ። እንተ ደኣ ዘይፈልጥ ኮይኑ ግን፣ ዘይከኣል እንተ ደኣ ኮይኑ ግን፣ ኢንሻኣላህ፣ again፣ اتقوا الله ما استطعتم። ዝከኣለኩም ኣላህ ስብሓነሁ ወተዓላ ፍርሑ። ስለዚ ከመይ ጌርና ንሰግድ? ውዱእና ጌርና ጠጠው ንብል። ጠጠው ክትብል ትኽእል ኢኻ ኣብ ኣየር። ንምንታይ? እቲ ጋብ ናይ ሴድያታት ዘሎ ከምዚ ንፈልጦ ኣለና ጠጠው መበሊ። ጠጠው ንብል። ነዓም። ዳሕራይ ኣብ ርኩዕን ሽግር የብልናን፣ ኢንሻኣላህ ርኩዕ ክትገብርም ትኽእል ኢኻ። ኣብ ስጁድ እዩ ዘሎ ሕጂ እቲ ዘረባ። ኮፍ ኢልካ ኢንሻኣላህ ብንያ ናትካ ከም ኮፍ ኢልካ ትሰግድ ዘለኻ ኣብ ስጁድ ከም ዘለኻ ግበር። ወኢንሻኣላህ ከምዚ ጌርካ እንታይ ትገብር? ሰላትካ ትሰግድ። ሰላትካ ትሰግድ። እዚ እቲ ወቕቲ ዝወጽእ እንተ ደኣ ኮይኑ። ኣማ ሓጺር መገሻ እንተ ደኣ ኮይኑ፣ ይጅማዕ እንተ ደኣ ኮይኑ፣ ኣፍደል ኣብቲ ዝኣተኻዮ ዓዲ እንተ ደኣ እቲ ሓንቲ ወቕቲ፣ እታ ሓንቲ ወቕቲ ጀምዒ ጌርካ ክትሰግደን እንተ ደኣ ወቕቲ ዘይሓልፍ እንተኾይኑ፣ ኣልኣፍደል ምስ ወረድካ ጀምዒ ክትገብረን ብሩክን ናተን ብቅያም ጌርካ ብሩኩዕ ጌርካ ክትሰግድ፣ ወሃዛ ኣፍደል። ኢንሻኣላህ እዚ ኩሉ ግዜ ሕቶ ዝመላለስ እዩ፣ ኣብ ህይወትና ዘጋጥመና እዩ። ስለዚ እቲኦም ንዝውር መኪና እንተ ደኣ ክንወርድ ንኽእል ከይና ናይ ግድን ትወርድ፣ ኣብ ዝሃለኻ ሃሊኻ፣ ኣብ ሱፐርማርኬት ይኹን፣ ኣብ እንዳ ጋዝ ይኹን፣ ኣብ ሞል ይኹን፣ ኣብ ዝኾነ፣ ሓታ እንታይ እዩ ኣላህ ስብሓነሁ ወተዓላ ነቲኦም ኣብ ውግእ ዘለዉ እንኳን ነቲ ሰላት ሸለል ክብሎም ወይ ከዓ ካብ ወቕታ ከሕልፉ ወይ ከዓ ዑዝር ኣይሃቦምን። ስለዚ እቲ ኣምር ናይ ሰላት ዓዚም እዩ። ስለዚ እቲኦም ምኽንያት ጌርና ኣብ መኪናና ኮፍ ኢልና ብዘይ ምኽንያት፣ ብቑዕ ምኽንያት፣ ብዘይ ብቑዕ ምኽንያት ኣብ መኪናና ኮፍ ኢልና ክንሰግድ፣ ሃዛ ላ የጁዝ። ካብ ሎሚ ኢንሻኣላህ ክንጽዕር ክንክእል ኣለና። እተን ሰላት እንተ ደኣ ዝጅምዓ ኮይነን ኢንሻኣላህ ጀምዒ ንገብረን፣ እንተ ደኣ ዘይኮነ ግን እንታይ ጠጠው ኢልና ክንሰግድ ኣለና ኢንሻኣላህ። ስለዚ ከም ዝረኣናዮ ሓዲስ ዕምራን እብን ሑሴን ነቢ ዓለይሂ ሰላቱ ወሰላም ዝበልዎ፣ صل قائما فإن لم تستطع فقاعدا فإن لم تستطع فعلى جنب. وبدأ المؤلف بالقيام لأنه سابق على جمع الأركان. كان قال النبي صلى الله عليه وسلم: إذا قمت إلى الصلاة فأسبغ الوضوء ثم استقبل القبلة فكبر. والقيام إلى الصلاة سيقوم في الصلاة، ولأن الترتيب الطبيعي في الصلاة هو هذا، تبدأ فتقوم ثم تكبر. ጠጠው ትብል፣ ዳሕራይ ኣላሁ ኣክበር ትብል። ጠጠው ምባል መጀመርያ ናይ ትገብሮ ተግባር ናይ ሰላት እዩ። ስለዚ መጀመርያ ጠጠው ኢልና ዳሕራይ ተክቢራ ንገብር። ነዓም። እሞ ነቢ ዓለይሂ ሰላቱ ወሰላም ኣብ ካልእ ሓዲስ እንታይ ኢሎም? صلاة القاعد على النصف من صلاة القائم። ኮፍ ኢሉ ዝሰገደ ሰብ እቲ ሰላት ናቱ፣ ኣጅር ናቱ ፍርቂ እዩ ካብቲ ጠጠው ኢሉ ዝሰገደ ሰብ። እዚ ሓዲስ እዚ ነዓም ሓዲስ جزء من حديث، نعم. نعم، حديث رواه البخاري، ሓዲስ ቡኻሪ፣ ነቢ ሰለላሁ ዐለይሂ ወሰለም እንታይ ኢሎም? እቲ ኮፍ ኢሉ ዝሰግድ ሰብ ፍርቂ ኣጅሪ ኣለዎ ናይቲ ጠጠው ኢሉ ዝሰግድ ሰብ። ግን እዚ ሓዲስ እዚ again እቶም ዑለማ ተተብዑ ገይሮም ሪኦም ኣበየናይ እዩ ዝወርድ ኢሎም እንተረኣዩ ወይ ከዓ ኣብ ምንታይ ኣቐሚጦሞ፣ እዚ ሰላት እዚ ኣብ ሱና እዩ፣ ኣብ ነዋፍል እዩ። ነዋፍል ብዘይ ምኽንያት ከማን፣ ብዘይ ምኽንያት ኮፍ ኢልካ ክትሰግድ እንተ ደኣ ደስ ኢሉካ፣ ኣጅሪ ይጎድለካ፣ ግን ክትሰግድ ትኽእል ኢኻ። ክትሰግድ ትኽእል ኢኻ። ነቢ ዓለይሂ ሰላቱ ወሰላም እንታይ ገይሮም? ኣብ ራሒላ ናቶም ወይ ከዓ ኣብ ግመሎም ይኹን ኣብ ኣድጊ ተሰቒሎም ሱና ይሰግድዎ ነይሮም። ስለዚ እዚ ሰላት እዚ ይፍቀድ እዩ። እሞ ከመይ ጌርኩም ደኣ ፈርዲ ቅያም ትብሉና ኣለኹም? لأن القيام في الفرض ነቢ ዓለይሂ ሰላቱ ወሰላም ዝበልዎ ድሓር እቲ ናቶም ሓያት ናቶም ተተብዑ ዝገበረ ወይ ከዓ ፎሎው ዝገበረ ነቢ ዓለይሂ ሰላቱ ወሰላም ኣብ ፈርዲ ኮፍ ኢሎም ሰጊዶም ኣይፈልጡን እዮም። صلوا كما رأيتموني أصلي። ነቢ ዓለይሂ ሰላቱ ወሰላም እንታይ ኢሎም? ልክዕ ከምቲ ኣነ ኣሰጋግዳይ ገይረ ዝሰግዶ ስገዱ ስለ ዝበሉና፣ ኣብ ፈርዲ ከዓኒ ነቢ ዓለይሂ ሰላቱ ወሰላም ኣይተራእዩን ወይ ከዓ ሜንሽን ኣይተገበረን እንታይ ኮፍ ኢሎም ዝሰገድሉ። ኢላ ምስ ሓመሙ ክእለት ዘይብሎም። ግን ጠጠው ኢልካ ንምስጋድ እዚ እንታይ እዩ? ሩክን እዩ። ስለዚ ولو كان القيام ركنا فيها ما صلى على الراحلة بل أناخها وصلى على الأرض። እወ ሩክን ብምዃኑ ጠጠው ምባል ኣብ ሰላት፣ እዚ ሓዲስ እዚ እሞ ነቢ ዓለይሂ ሰላቱ ወሰላም ደኣ እሞ ኣብ ግመሎም ይኹን ወይ ከዓ ኣብ ኣድጎም ኮፍ ኢሎም ይሰግዱ ነይሮም። ኣብ ሰላት ጀነራል ጠጠው ኢልካ ናይ ግድን ዝስገድ ነይሩ እንተዝኸውን፣ እቲ ሱና እንዳሰገዱ ከለዉ ጠጠው ኢሎም ኣድጎም ወይ ከዓ ፈረሶም ወይ ከዓ ግመሎም ጠጠው ኣቢሎም ወሪዶም ምሰገዱ ነይሮም። ግን ይፍቀድ ስለ ዝኾነ ኣብ ናፊላ ወይ ኣብ ሱነን ኣብኡ ኮፍ ኢሎም ከለዉ ይሰግዱ ነይሮም። ስለዚ እዚ እንታይ እዩ? ኣብ ሱና ኮፍ ኢልና ክንሰግድ ንኽእል ኢና ኢንሻ ኣላህ። ብምቕጻል እንታይ ሼኽ ረሒመሁላህ እንታይ ይብል? ሓደ ሓደ ግዜ ወይ ተደጊፍካ ጠጠው እንተበልካ ኸ? ደጊፍካ ጠጠው እንተበልካ፣ هذا إن شاء الله again يجوز። ሓደ ሓደ ምስ ድኻም ወይ ከዓ ምስ ሓደ ነገር ድግፍ ኢልካ ጠጠው ኢልካ ክትሰግድ ኢንሻ ኣላህ፣ هذا برضو እንታይ እዩ? ሽግር የብሉን ኢንሻ ኣላህ። ስለዚ ሓደ እቲ ቅያም እዩ፣ እቲ ጠጠው ኢልካ ምስጋድ እዩ። ሱና ግን ከም ዝበልክዎ፣ ሱና ነቢ ዓለይሂ ሰላቱ ወሰላም እንታይ ኢሎምና እዮም? ናይቲ ኮፍ ኢሉ ዝሰገደ ፍርቂ ኣለዎ ናይቲ ጠጠው ኢሉ ዝሰገደ። ከዓ ኣጅሪ እንተ ደኣ፣ ከምዚ ንሪኦም ኢኽዋና ፓኪስታኒ ይኹኑ ህኑድ፣ ሱና ብዘይ ምኽንያት ሰላም ዓለይኩም ምስ በሉ ብዘይ ምኽንያት ኮፍ ኢሎም ይሰግዱ። ማዕረ ክንድኡ ኣይንብጻሕ። ንምንታይ? ኣጅሪ ንደሊ ሰባት ኢና። ፍርቂ ፍርቂ ትደሊ። ሓደ ሰብሲ ሰሪሑ ሙሉእ ኣጅሪ እዩ ዝደሊ ወይ ከዓ ሙሉእ ደሞዝ እዩ ዝደሊ። ስለዚ እቲ ፍቀድ እዩ፣ ፍቀድ እዩ። ግን ሓደ ሓደ ግዜ እንተገበርካዮ ወይ ከዓ፣ ነዓም፣ ዓላ ኩሊን ይፍቀድ እዩ። ኣጅሪ ፍርቂ ኣለካ፣ ፍርቂ ኣለካ ኣብ ሱና፣ ኣብ ሱና ፍርቂ ኣለካ ኮፍ ኢልካ እንተሰገድካ። ኣብ ዋጅብ ሰላት ግን ናይ ግድን እዩ ጠጠው ኢልካ ክትሰግድ፣ ናይ ግድን እዩ ጠጠው ኢልካ ክትሰግድ مع القدرة፣ ክእለት ምስ ዝህልወካ። ሕማም እንተ ደኣ ዘይብልካ፣ ከም ዝለኣናዮ ናይ ግድን፣ ኣብ መኪና ጠጠው ዘይትብለሉ እሞ ከዓ ወቕታ ዝወፃሉ ጉዳይ ናብቲ ዝሰቕጠሉ እንተ ደኣ ዘይበጻሕካ ናይ ግድን ይኾነካ ጠጠው ኢልካ ክትሰግድ ኢንሻ ኣላህ። ናም። ናም፣ ኢንሻ ኣላህ እዚ ሕጽር ዝበለ፣ ኢንሻ ኣላህ ብዛዕባ ኣርካን ናይ ሰላት ኢልና ጀሚርና ኣለና። እቲ ኣወል ሩክን ናይ ሰላት ቅያም እዩ ኢልና፣ እዚ ኩሉ ዝረኣናዮ። እቲ ቅያም ከዓ፣ حافظوا على الصلاة والصلاة الوسطى وقوموا لله قانتين ዝበለ ኣላህ ስብሓነሁ ወተዓላ፣ ናይ ግድን ጠጠው ኢልና ክንሰግድ፣ ነቲ ፈርዲ ክንሰግድ እንከለና። كذلك ነቢ ዓለይሂ ሰላቱ ወሰላም ዕምራን ብን ሑሴን ዝበልዎ፣ صل قائما فإن لم تستطع فقاعدا فإن لم تستطع على جنب ዝበልዎ፣ ናይ ግድን ይኾነካ ጠጠው ኢልካ ክትሰግድ፣ እንተ ደኣ ዘይትኽእል ኮንካ ኮፍ ኢልካ፣ እንተ ደኣ ዘይትኽእል ኮንካ ደቂስካ። ስለዚ ሓደ ካብቲ ሩክን ናይ ሰላት ጠጠው ኢልካ ክትሰግድ እዩ። ኣብ ዋጅብ፣ ኣብ ዋጅብ፣ ኣማ ኣብ ሱና ይፍቀድ እዩ ኮፍ ኢልካ ክትሰግድ። ኢንሻ ኣላህ፣ نسأل الله سبحانه وتعالى أن يوفقنا لما يحب ويرضى። ብዝቕጽል ኢንሻ ኣላህ ብሰላም የራኽበና። وصلى اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.